መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኣብ መዕቆቢ ተመዛበልቲ ትግራይ ዝብኢ ንሓደ ናኦድ ሃይለስላሴ ዝተባህለ ወዲ ዓመትን 4 ወርሕን ዝኾነ ቆልዓ ከም ዝቐተለ ይግለጽ ኣሎ። እቲ ህፃን ምስ ሓዉ ይፃወት ከም ዝነበረ፣ ኣደ ኸኣ እንጀራ ንምስንካት ከም ዝወፀትን እቲ ዝብኢ ካብ ኢድ ሓዉ መንጢሉ ከም ዝወሰዶን ነበርቲ እቲ መዕቆቢ ተፈናቐልቲ ንጋዜጠኛታት ይሕብሩ። መዋቲ ቆልዓ ክልተ ኣሕዋት ዝነበርዎ ኮይኑ፣ ንምድሓኑ ዝተገብረ ፈተነ ክዕወት ኣይከኣለን። እቲ ዝብኢ ቀልጢፉ እዩ ቀቲልዎ። ቅድሚ ሕጂ ኣብቲ መዓስከር ስደተኛታት ወይ ተመዛበልቲ ኣዛብእ ቴንዳታት እናቐደዱ ደርሁ ክበልዕሎም ከም ዝጸንሑ ነበርቲ ይገልጹ። ዜናዊ መኮነን ዝተባህለ ተመዛቢሉ ኣብቲ ቦታ ዝነብር ተቐማጢ ንመዋቲ ህፃን ባሊግኡ ኮይኑ ብዛዕባ እቲ ፍጻመ ክገልጽ እንከሎ፣ ኣውያት ምስ ተሰምዐ ክረድእ ከም ዝወፀ፣ ነቲ ዝብኢ ምስ ካልኦት ኮይኖም ጎዮም ከም ዘርከብዎ፣ እቲ ቆልዓ ግን ድሮ ኣብ ርእሱ መጉዳእቲ ስለ ዝበጽሖ ዓሪፉ ከም ዝጸንሖም ይዛረብ። ቀጺሉ፣ ቅድሚ ሕጂ ናብ ማዕከናት ዜና ቀሪብና ጸገምና ገሊጽና፣ ሰላማዊ ሰልፍታት እውን ኣካይድና፣ ዝመጸ ለውጢ ግን የለን። ሕጂ ኣዛብእ ቴንዳታት ቀዲዶም ካብ ደርሆ ሓሊፎም ሰብ ናብ ምብላዕ በጺሖም ኣለዉ። ፈደራላዊ መንግስቲ ክሰምዓና ኣይከኣለን። ናይ ትግራይ ግዝያዊ ምምሕዳር እውን ክረድኣና ኣይከኣለን። ክሳዕ መዓስ ኣብ ቴንዳ ከም ንነብር ኣይንፈልጥን። እዚ ዝብኢ ሎሚ ሓደ ቆልዓ ወሲዱልና ኣሎ፣ ጽባሕ ከኣ ክደግም እዩ። ኦሮማይ ደም ለሚዱ እዩ፣ ስለ ዝመንጠልናዮ ከኣ ምድጋሙ ኣይተርፎን እዩ ኢሉ። ሓንቲ ካልእ ሙና የሱፍ ዝተባህለት ኣተሓባባሪት ተመዛበልቲ ከኣ ከም ዜጋታት ንረአ የለናን፣ ክራማት ኣትዩ ማይ ከየጸግመና ይኣኽለና ኢልና ኣይኣኸለን፣ ማይ ምስ ኣሕለፍና ከኣ ኣዛብእ መጺኦምና፣ ቆልዑ ይውሰዱና ኣለዉ፣ ንሕና ንጸንት ኣለና፣ ብዘይ ብረት ንውዳእ ኣለና፣ ጨኒቑና ኣሎ። ንሕና እኮ ከም ሰብና ዜጋታት ኢና፣ ስለዚ ኡይ ንብል ኣለና እሞ በጃኹም ረኣዩና። መንግስታት ፈደራልን ትግራይን ከምኡ እውን ዓለማት ድምፅና ስምዕዎ ኢላ። እቶም ተመዛበልቲ ኣብ ጸገም ወዲቖም ከም ዘለዉ ቆላሕታ ክግበረሎም ከም ዝደልዩ ከኣ ይሕብሩ ኣለዉ። እዚ ፍጻመ እዚ ተኸሲቱ ብማዕከናት ዜና ምስ ተዘርግሐ፣ ህዝቢ ክቱር ድንጋጸ እኳ እንተረኣየ፣ ፍታሕ ክምጽእ ዝግብኦ ኣካል ግን ኣብ ቀረባ እንታይ ስጉምቲ ከም ዝወስድ ቀስ ኢልካ ዝረአ እዩ። ተመዛበልቲ ትግራይ ናብ መንበሪኦም ንኸይምለሱ ፖለቲካዊ ህልኻትን ተመሳሰልቲ ነገራትን ሓሊኾም ሒዞሞ ከም ዘለዉ ይፍለጥ። ብመሰረት ውዕል ፕሪቶርያ፣ እዞም ተመዛበልቲ ኣብዚ እዋን ኣብ መንበሪ ቤቶምን ዓዶምን ክህልዉ ነይርዎም። ፈደራላዊ መንግስቲ፣ ግዝያዊ ምምሕዳር ትግራይ ይኹን ውድብ ህወሓት ኢድን ጓንትን ኮይኖም ጸገማት ናይዞም ኣብ ቴንዳታት ተዓቒቦም ዘለዉ ተመዛበልቲ ክፈትሑ ስለ ዘይከኣሉ ግን ሎሚ እውን ግዳይ ሞት ክኾኑ ተፈሪዶም ኣለዉ። ኣብቲ መሪር ሓዘን ዳስ ናይዚ ቆልዓ ኣብቲ ከባቢ ዝነብሩ ተመዛበልቲ ብምክፋል ንስድራ ቤት የጸናንዑ ኣለዉ። ዝሓለፈ ክራማት ኣብ ዝባኖም ማይ እናጸሓዩ ከቢድ ጸገማት ክሓልፉ ዝጸንሑ ተመዛበልቲ፣ እተን ዝርካበን ብዓቕሞም ዘጥረይወን ደርሁ እውን ብኣራዊት ከይብልዓ ክሕልዉ ከፊእዎም ኣሎ። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ትማሊ ሶኒ ምሸት ኣብ ክልተ ዓበይቲ መዕርፎ ነፈርቲ ኣውሮጳ ካበይ ከም ዝመጻ ዘይተፈልጣ ሰብ ኣልቦ ነፈርቲ ወይ ድሮናት ጸጥታዊ ቅልውላው ብምፍጣር ክሳብ ኣገልግሎት መዕርፎ ነፈርቲ ምቁራጽ ዝኸይድ ዕንቅፋት ከም ዝፈጠራ ይግለጽ ኣሎ። ኣብ ከባቢ መዕርፎ ነፈርቲ ኮፐንሃገን ዴንማርክን ኦስሎ ኖርዌይን ድሮናት ክዝንብያ ድሕሪ ምርኣየን፣ ገለ ነፈርቲ ኣብ ካልእ መዕርፎ ነፈርቲ ክዓልባ ከም ዝተገብረን መዕርፎ ነፈርቲ ኦስሎን ኮፐንሃገንን እውን ንሰዓታት ክዕጾ ከም ዝተገብረን ዝወጹ ጸብጻባት የመልክቱ። በዚ ምኽንያት መዕርፎ ነፈርቲ ኮፐንሃገን ን4 ሰዓታት ክዕጾ እንከሎ፣ ናይ ኦስሎ ከኣ ን3 ሰዓታት ኣገልግሎት ኣቋሪጹ ነይሩ። ኣብ ተመሳሳሊ ሰዓታት ኣብ ክልተ ሃገራት ዝተራእየ ናይ ድሮናት ፍጻሜ ሓደ ምንጪ ኣለዎን የብሉን ንምፍላጥ ምርመራ ተጀሚሩ ከም ዘሎ ኣባላት ጸጥታ ኖርዌይን ዴንማርክን ይሕብሩ። ፖሊስ ዴንማርክ እተን ድሮናት ድሕሪ እቲ ፍጻሜ ከም ዝተሰወራን ክሕዝወን ከም ዘይከኣሉን ድሕሪ ምግላጾም፣ ፖሊስ ምስ ሰራዊትን ሃገራዊ ድሕነትን ብሓባር ብምዃን እተን ድሮናት ካበይ ከም ዝመጻ ንምፍላጥ ይሰርሑ ከም ዘለዉ ኣፍሊጦም ኣለዉ። ኣብ ከተማ ኮፐንሃገን ዴንማርክ ዘሎ ኣብ መላእ እስካንዲናቭያ እውን ብዕቤቱ ተወዳዳሪ ዝኾነ መዕርፎ ነፈርቲ ትማሊ ናብ ከተማታት በርሊንን ሃምቡርግን ክበራ ዝነበረ ነፈርቲ ድሕሪ ምድንጓዩ ካብ ፍራንክፈርት ክትነቅል ዝነበራ ሓንቲ ካልእ ነፋሪት እውን ኣብ ዘላቶ ክትጸንሕ ኣዚዙ። ብዘይካዚ 31 ካልኦት ኣብ ሰማይ ዝነበራ ነፈርቲ ናብ ካልኦት ኣንፈት ክበራ ብምሕባር እቲ መዕርፎ ነፈርቲ ንሰዓታት ከም ዝዕጾ ገይሩ። ኣብ ኖርወይ ከተማ ኦስሎ ድሕሪ ናይ ዴንማርክ ሎሚ ለይቲ ዝተረኣያ ሰብ ኣልቦ ነፈርቲ ወይ ድሮናት እንታይ ምዃነን፣ ናበይ ይበራ ነይረን፣ ካበይ ከ ነቒለን ክፍለጥ ኣይተኻእለን። ቅድሚ ሳልስቲ ኣብ ገለ ዓበይቲ መዕርፎ ነፈርቲ ኣውሮጳ ሳይበራዊ መጥቃዕቲ ተፈጺሙስ ብዙሓት ነፈርቲ ኣብ ሰዓተን ከይበራ ዕንቅፋት ኮይኑ ነይሩ። ናይ ለንደን ዝዓበየ መዕርፎ ነፈርቲ ዝኾነ ሄትሮ፣ ኣብ በርሊን ዝርከብ ናይ ጀርመን መዕርፎ ነፈርቲ፣ ከምኡ እውን ገለ ካልኦት ኣብ ኣውሮጳ ዝርከባ መዕርፎ ነፈርትታት ግዳይ ናይዚ ሳይበራዊ መጥቃዕቲ ኮይኖም ነይሮም። እቲ መጥቃዕቲ መን ከም ዝፈጸሞ ክሳብ ሕጂ ገና ኣብ ምጽራይ እዩ ዝርከብ ዘሎ። እቲ ዘውረዶ ዕንቅፋት ግን ንብዙሓት ገያሾ መደባቶም ፋሕፋሕ ዘበለ እዩ ነይሩ። በዚ ናይ ትማሊ ናይ ኦስሎን ኮፐንሃገንን ብዓሰርተታት ኣሽሓት ዝግመቱ ገያሾ ካብ መደባቶም ከም ዝተሰናኸሉ ይግለጽ። ኣብዚ ሒዝናዮ ዘለና ወርሒ ኣብ ከባቢ ዶባት ፖላንድን ዩክሬንን ግን ከኣ ኣብ ክሊ ኣየር ፖላንድ ሓያሎ ስርሓት ሩስያ ዝኾና ድሮናት ኣብ ትሕቲ ቁጽጽር መንግስቲ ፖላንድ ኣትየን ነይረን። ኩለን እኳ እንተዘይተባህለ ገሊአን ግን ንምርመራ ክሕግዛ ይኽእላ እየን ዝተባህላ ድሮናት ተታሒዘን ገለ ከኣ ተሃሪመን ወዲቐን። ሰራዊት ፖላንድ ካብቲ ፍጻመ ንደሓር ኣብ ተጠንቀቕ ክኣቱን ኣባላት ኔቶ ዝኾና ሃገራት እውን ኣብቲ ጉዳይ ብቐጥታ ኢደን ክሕውሳ ጻውዒት ቀሪቡለን። ከም ኔዘርላንድን እንግሊዝን ዝኣመሰላ ሃገራት ከኣ ኣብ ሰማያት ፖላንድ ነፈርቲ ኲናት ኣብሪረን ኣብ ምውሓስ ጸጥታ እጃመን ክሳብ ምብርካት በጺሐን ኣለዋ። እዚ ናይ ኖርወይን ናይ ዴንማርክን ግን ኢድ ሩስያ ኣለዎን የብሉን ክሳብ ሕጂ ኣይተጻረየን። ክቡራት ተኸታተልትና፣ መደብና ቅድሚ ምዝዛምና ኣብዚ ቁሩብ መዓልታት ንህልው ኩነታት ኤርትራ እትገልጽ ብድምጻዊ ኢሳያስ ኣስፍሃ ዝተዳለወት ስራሕ ብመንገዲ መስትያት ቤትና ናብ ህዝቢ ክትቀርብ ምዃና ክንሕብረኩም ንፈቱ። ዝወፈሮም መረብ ዝሰገሮ፣ ሃለዋቶም ገና ዘይተነግሮ። ሕጂ ኸ መን ወዲ መን ሙተላ፣ እዛ ዓደይ ሞት ደቃ ዘይኣኽላ። ደጊማ ክል ሕሩምና ንበላ፣ ንዓማጾ ዕሸል ከይከፈላ፣ ንዓማጾ ዕሸል ከይከፈላ። ካብ ጻት ናብ ጻት ዓለም ተዛዊነ፣ ንዓደይ ትመስል ስኢነ። ካብ ጫፍ ናብ ጫፍ ዓለም ተዛዊነ፣ ንኤረይ ዝመስል ስኢነ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ። ክጣወኺ ግና ንመሰለይ ፍትሒ።